ሰላማት። ኣብ ናይ ሎሚ መደብና ካብ ንሪኦ ኣብ ሓንቲ መዓልቲ ረኺበ ይፍሊ። ኣብ ሓንቲ መዓልቲ ረኺበ፣ ካልኣይ መዓልቲ፣ ኣብታ ሓንቲ መዓልቲ ሕማቕ ነገራት ገይሩ ምሽ ክገብር ደለ ሓሲቡ ምሳይ። ከምዚ ሴክስ ገለ ሓቲኒ፣ ኖ፣ ሸላ ሓወይ፣ ኣነ ከምዚ ዓይነት ሰብ ኣይኮንኩን። ኣነ እስኻ ኣብ ገሻ መጺኻ ኣብ ገዛ ኢሉ ሽዱሽተ ኣዋልድ ሒዙ መጺኡ ብኻራ ሃሪምኒ። ብውሽጢ ዝጸሓፈለይ ማለት እዩ። ካራ ሰዲድለይ፣ እንታይ ማለትካ ኢለዮ። ንኣዲ ብሌናይ ትሕግዛ ኣለኻ፣ ምስ ኣዲ ብሌናይ ዋላ ንስኻ ክትልከም ኢኻ ኢሉኒ። እንታይ ስለ ዝገበርኩ ኢለዮ፣ ሓወይ ኣብ ሊብያ ዝጠፍኣሉ ዕለትን መዓልትን፣ ሽዓ መዓልቲ ኣዲ ብሌናይ ኣብ ላይፍ ወጺኣ ደቂ ተረፍ ዓሳ ኢላ ትጻረፍ ነይራ። ኦኬ፣ ስነ ጥበባዊ ነሽነሽ፣ ናይ መወዳእታ ሕቶ በጺሕና ኣለና። ደጋፋይ ዲኻ ወላ ተቃዋማይ? ከምኡ እውን እዚኦም ጥራይ ኣይኮኑን። እንዳቦኺ ሰማዓረ ጠስሚ ከይመስሎም ዝደለኹ ገዝሚ። ተሓረስኩ ንስኺ ጎልጉሊ ድሕሪ ጎልጓሉ ሓምሊ ሓማምሊ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላማት፣ ሰላም፣ ሰላም፣ ናዚ ዩቲዩብ ቻናል እዚ ፍቕሪ ዝኾንኩም ተኸታተልቲ፣ ሎማዓንቲ እውን ብጣዕሚ ደስ ደስ ዝብሉ ቪድዮታት ሒዘ ተመሊሰ መፂእ ኣለኹ። ብጣዕሚ መምሀርትን መዘናግዕትን ከምኡ እውን ቁም ነገር ሓዘል ዝኾኑ ቪድዮታት ሒዘልኩም መፂአ እኒአኹ። እታ ቪድዮ ላይክ ገይርኩም ጀምርዋ። ላይክ እስካዕ ትገብሩ ክፅበየኩም እየ። ላይክ ግበሩ፣ ላይክ። ፅቡቕ። ሶ፣ ላብ ቪድዮና ቅድሚ ምኻድና ሳብስክራይብ ምግባር እውን ኣይትረስዑ። ኤኒ ኮመንት ሃልዩኩም ኮመንት ምግባር ኣይንረስዕ። ንኸድ ላብ መደብና። ኣየ ስደት ሕሱም። ሎምስ መተዓቢተይ እምበር ናፊቐዮም። በዛ ዓይነይ ክወጹ ደልዮም። ናይ ግዜ ንእስነተይ። ሓቢርና ንበልዕ ንሰትን ዝነበርና። ሓመድ ልሒስና ዝዓበና። ሓቢርና ንስሕቕ ንጻወት ዝነበርና። ሓንቲ ቅጫ ተማቒልና ንበልዓ ዝነበርና። ቀዳድ ክዳን ጌርና ንጉዓዝ ዝነበርና። ንወለድና ተማእዚዝና ንኸይድ ዝነበርና። ኣበይ ኣለኹም መተዓቢተይ? ስደት ሕሱም ፈላሊና። በቃ ስደት ሕሱም ፈላሊና። በዛ ዓይነይ ክትወጹ ደሊኹም መተዓቢተይ። ዕድመን ጥዕናን ይሃብኩም ኣብ ዘለኹሞ። ሰላምታይ ከኣ ይብጻሕኩም ንኹላኹም መተዓቢተይ። ኣበይ ኮን ትህልዉ? ፋሕፋሕ ኢልና ምሽ? ክንጣራነፍ ኢና ንመን ኢልዎ ፈጣሪ። ንተኣኻኸብ ኢና መተዓቢተይ። ናይ ግዜ ንእስነትና ክንዝክር ኢና። በርከ እቲ ጥዑም ዝነበርናዮ ግዜ ካብኡ ዝበልጽ ነገር ስለ ዘየለ። ላይፍ ስኪል ከመይ ኣሎ? ጽቡቕ እንድዩ ናብራ? ዶንኪ ከመይ ኣሎ? በዓል ካው ገለ መለ፣ ጎት ሺፕ ኩሎም ኣማን ድዮም? ሽዋያ ኸዓ ዓፋና ጌራ ኣላ፣ እታ ሸዓር መስለኒ ኢኻ። ኖዘይ ሴርክኒ ዲኺ ገለ? ማይ ከምጻልካ ንእግርኻ? ኣንቲ እንታይ ከምጸልካ ትብል? ካብ ርሑቕ እንድዩ መጺኡ። ቀርብሊ እንዶ። ዋ! ኣንታ ከመይ ኣለኻ? ምሕጹን ሓወይ ከመይ ኣሎ? ናፊቐዮ እንታ በዛ ዓይነይ ክወጽእ ኢሉ። ከላም የብዝሕ። ምስ ሽቑል ከኣ ተፋቲሒ። መሰታ ጀበና ኔርካ ኣኸር ሽዑ መሰታ ፈነጃጅል ክትከውን ገለ ኬፍ መዓን። ኣይሓዝኩኻን። ኣይሓዝኩኻን። ኣታ ብራዘሩ ንፋዘር። ሓሪፍ ትመስለኒ ኔርካ ንዓይ። ሽቑል ከሊእዎ እዩ። ለዊሙ እዩ ዝውዕል። ሽወያ ዳምዳም ኢሉ ተጠቓጢኡኻ፣ ፍትፍት ላምኡ ጨሪሙ፣ ቬትናም ደኪሉ፣ ዳዕዋ ገብረላ ነታ ቁዙፉ። መዓት ካልማይ። ኣቲ ሓረጉ፣ ኣቲ ማይ እንዳሃብዮ፣ እቲ ገለ ፋሕ ኢልዎ እዚ ቆልዓ፣ እቲ ፋሕ ኢልዎ እኮ። ኣየምጻሉ እንድየ ዘለኹ። ቀልጥፍ እስከ። ኣቱም ክንደይ ክትወኹ ኢኹም? ገለ ኮይኑ ኣሎ፣ ጸሓይ ወቒዕዎ፣ እዚ ቃላት ፋሕፋሕ ኢልዎ ኣሎ እዚ ቆልዓ። እወ፣ እወ። ሃብዮ እስከ፣ ታዕሊ እስኪ፣ ሃብዮ እስኪ። እወ፣ ግበ፣ ሃየ እስከ ተሓጸብ፣ ተሓጸብ ዝወደይ። ጸሓይ እኮ ይወቕዒካ፣ እዚ ትግርኛ ፋሕ ኢልካ ዘሎ። እወ፣ እወ። ሳንሻይን ከባድ እያ። ኡፍ፣ ከባድ እያ፣ ከባድ እያ። ኣብዚ ናሃለካ በል ተሓጸብ። እወ፣ ተሓጸብ እስኪ። እዋይ። እወ፣ ተሓጸብ። ሓደ መዓልቲ ከምዛ ናትካ። ማይ ጋድ! ኡፍ። ኣንታ ወዲ ሓወይ፣ ካብዚ ኩሉ ዕላል ነዛ ማይ ጥራይ ሒዝና እንታይ ኢኻ ክንግምት ዲና? ኦኬ፣ ስነ ጥበባዊ ነሽነሽ፣ ናይ መወዳእታ ሕቶ በጺሕና ኣለና። ደጋፋይ ዲኻ ወላ ተቃዋማይ? ፍቕዲ ሃገረይ ይምነ፣ ብባንዲራይ ኮሪዐ፣ ብኤርትራውነተይ ኮሪዐ። እወ፣ ግን እታ ሕቶ ደጋፋይ ዲኻ ተቃዋማይ? ኣብዚኣ ኣተኪርና ነዕልል። ነዚኣ ሕቶ እዚኣ ድማ ሓጻር መልሲ ክትበና፣ ሕቶና እውን ናብ ምውዳእ እዩ። ደጋፋይ ዲኻ ተቃዋማይ? ማለት ሃገረይ ኣሕሊፈ ኣይህብን እየ። ከምዚ ብምዃን ይጽላእን ሰብ ተሎ ጽላእኒ። ዓዲ ኣይጸርፍን እየ። ብስዋኣተይ ሕማቕ ኣይዛረብን እየ። እወ፣ ግን እሲ እታ ሕቶ ደጋፋይ ዲኻ ተቃዋማይ? ደጋፋይ ዲኻ ተቃዋማይ? እዚኣ እያ እታ ሕቶ። እወ፣ ማለት ኣብ ሃገረይ ለውጢ ደሊ እየ። ኣብ ሃገረይ ፍታሕ ደሊ እየ። ግን ሃገረይ ኣሕሊፈ ማለት ገለ ጉድለታት ኣለዉ ዓድና፣ ግን ፍታሕ ክመጽእ ከኣ ንደሊ። ኣኽለካ፣ ኣኽለካ፣ በቃ ኣቋርጽ፣ ኣኽለካ፣ በቃ ተረዲእኒ። ፍታሕ ክመጽእ ከኣ ትደሊ፣ ሃገርካ ኣሕሊፍካ ኣይትብን፣ ብባንዴራኻ ትኾርዕ፣ በቃ ብስውኣትካ ሕጉስ ኢኻ ትኾርዕ ኢኻ። በቃ ክቡር ስነ ጥበባዊ፣ ስለቲ ግዜኻ ወፊኻ ምሳና ዘምስኻ ብልቢ ነመስግነካ። ብሩኽ ለይቲ። ሄሎ ረቢተይ ሽኮር። ወይ ኣብዚኣ ዘለኻ ስቕ ኢሉ ምትሩስ ሰበይታ። ካብ ካልእ እንዳ ሰበይቲ እንዳ ማቱ ለቋምቲ ግዳ ካልእ ጉዳይ ዘይገብር። በዓል እዚኦም እዮም ከኣ። እውይ ወላ ኣነ ማራ ንፍቕ ኣቢለካ ኣለኹ። ግን ኣብ ገዛ ካብ ንራኸብሲ ወጺና ሕሸና መስለኒ። ናበይ ክትወጺ? ኣእጋርኪ ከኣ ትስበር እዩ። በቃ እወ ወጺአ ክድውለልካ እንዴ። ሽዑ ኣብታ ንፈልጣ ክለብ ክንከይድ ኢና፣ ወካ ወካ ክንብል ኢና፣ ክንዘናጋዕ ኢና። መዘንጊዕኻ ክሳድ ክንሰብረክን። በቃ ኖ ኖ ኣይድንጉን እየ። ጀስት 5 ሚኒት ክውድእ እሞ ክድውለልካ እየ። እሺ ረቤ። ስምዕኒ እንዶ ናበይ ክትከዲ? እንታይ ይምልከተካ? ዋ ማዕረ ክንዲ ንዕክኒ ሰብኣይኪ እኮ እየ። ኣታ ስቕ እንደ በል። ንስኻ ሙሉእ መዓልቲ ክፍሊ ገለ መለ ሒዝካ መጺኻ እንታይ ዶ ኢለካ እየ ኣነ? ዋ ኣቲ ጓል ስነ ስርዓት ግበሪ፣ ካብዛ ገዛ ኣይትወጽን ኢኺ ሕጂ። ናብ መሓዛየ ክወጽእ እየ። ኣይትወጽን ኢኺ ክነግረኪ ኣለኹ። ደሓን ውጽእ እሞ ክንርእዮ ኢና ደሓን። ዋ ንዕቓትኒ እምበር ተሰሓቕኩ ተጻወትኩስ መላገጺ ጌርክኒ። ኣቲ እንታይ ኢኺ እቲ ኣፍኪ ትመልእዮ ኣለኺ? ግን ኣብኡ ክትወፂ ከይትሓስቢ። ምናልባሽ ንዓይ ክትስዕምኒ ክትገብርዮ ትኽእሊ ተለኺ ፀገም የለን። ክትወፂ ገለ ግን ከይትሓስቢ ካብዚ ገዛ። ሓላሚ እዩ። እንታይ ዝስዕም ሓላሚ ጥራይ ይኹን ረኻቢ እየ ይኹን። ሓንቲ መዓልቲ እኳ ሓይልኪ ኮፍ ኢልኪ ትፈልጥኒ ካብዚ ገዛ። ደገ ክወፅእ ትኮሓሓሊ ትፋሻሸሊ። ኣታ ኣቅም ሰብ እዮም ዕኩሪት ሃሚ። ባዕሉ ተጀሚሩ እዩ። ኣቦታትና ኣዴታትና ክኳሽሞን እንከለዉ ብጢዘን እዮም ድሃርምዎን ነይሮም። ኣቦታትና ኣዴታትና ኣብ ደገ ቤት ክካሽሞን ርኢ። እዞም ኩለን ትርእይወን ኣብዚ ዝስዕስዓ ኣዋልድ፣ እዞም ኩሎም ኣወዳት ኣብዚ ዝስዕስዑ ኣይደዋወሩን እዮም። ኣብ ጽምዋ እዮም ዘሕልፍዎ ግዜኦም። ምኽንያቱ ሓድሕዶም ምትእምማን ስኢኖም። በቃ ሓድሕዶም ምትእምማን ስኢኖም ሲ ኣብ ጽምዋ ይነብሩ። ከመይ ዝበላ ንኣሽቱ ቆልዑ ኣክንዲ ሓደ ወዲ ሒዘን ድኸዳ ድደዋወራ ሻሂ ድሰትያ ገለ መለ በቃ ጥራሕ እስዕስዓ ኣንፈተን ጠፊእወን ጠጠው። እቶም ኣወዳት ከኣ ከምኡ። ብዙሕ ሰብ ሎሚ ማሕበራዊ ሜድያ ተወሲኽዎ ሰብ ጸሊኡ። ሎሚ ዓቕሊ የብልካን ምስ ሰብ ከተዕልል። ካብ ምስ ሰብ ተደዋዊልካ ከተዕልል ሎሚ ኣብ ማሕበራዊ ሜድያ ኮመንት ክትመላለስ ትመርጽ። ሕጂ ሓደ ሓደ ግዜ ይግረም እየ። ንምንታይ እዩ ከምኡ ዝኸውን ይብል እየ ኣነ። ስቕ ኢለ ይሓስብ እሞ እንታይ እዩ ኮይኑ እዚ ኩሉ ሰብ? ተረዲእኩም ዶ? እዞም ኩሎም ኣወዳትሲ ኣነ ሕጂ መዓት ኣዋልድ ይርኢ ኣብዚ ቲክቶክ። ብምሉአን ዘን ኣዋልድን ብምሉኦም እዞም ኣወዳትንሲ ኣክንዲ ተደዋዊሮም ሻሂ ዝሰትዩ ሓዳር ዝገብሩ ዘብሉ እንታይ ይኾኑ መሲልኩም? እቲ ጽምዋ ጽምዋ ይመርጹ። ምኽንያቱ ኩሉ ሰብ ሎሚ ምትእምማን ስኢኑ። እቲ ሽግር ከኣ እንታይ እዩ? ምስ 21 ክፍለ ዘመን ማች ክንገብር ኣይከኣልናን። ምኽንያቱ ኣብ ኤሮጳ ምስ መጻኻ ስታይል ናይ ኤሮጳ ኣፈቓቕራ ኣሎ። ናይ ኤሮጳ ኣፈቓቕራ ኣሎ። ናይ ኤሮጳ ስታይል ሓዳር ኣሎ። ምኽንያቱ ኣብ መንጎ ኣብ ኤሮጳ ምንባርን ኣብ መንጎ ኣብ ዓድና ምንባርን እዩ ተጋጪና ዘሎ ንዓና። ምኽንያቱ ሓደ ሰብ መጺኡ ብናይ ኤርትራ ስታይል እዩ ኣብ ኤሮጳ ክነብር ዝፍትን። ብናይ ኤርትራ ስታይል ኣብ ኤሮጳ ኣይትነብርን ኢኻ። ምኽንያቱ ኤሮጳ ኤሮጳ እዩ። ተረዲእኩም ኣለኹም? ስለዚ ናቱ ውጽኢት እንተሪኢኹሞ ኸኣ ምግጫው ብብዝሒ የጋጥም። ምኽንያቱ ኣብቲ ኤሮጳ ኢንቴግሬት ክንገብር ኣይከኣልናን። በተሓሳስባ ኢንቴግሬት ክንገብር ኣይከኣልናን። እዘን ኩሉ ሳራ ድየ መሲለካ? ዋ ኣነ እባ ካባኻ ንላዕሊ ሃፍታማት እየ ዝፈልጥ። ዋ ንዓይሲ በዘን 10,000 ክትመዝነኒ? ንዓናይ እንዶ ገዛ ኣብ ገጽካ ክድርብየልካ። ሃፍቶም ካባኻ ግን ኣነ ከምዚ ይጽበን እየ። ንስኻ ግን ዘረብኡን ተግባሩን ነንበይኑ ዝኾንካ ሰብ ኢኻ። ከምዚ ተኾንካ ኸኣ ናባይ ኣይትቕረብ። ማርታ፣ እንታይ ውድእ ውድእ ተብልዮ ዘለኺ? ኖ ኖ ኖ፣ ከምዚ ዘን ገንዘብ ሒዘ ዝሕባእ ገለ እንዲ መሲልካ? ኣነ ግን ሓወይ ስለ ዝመጸኒ ንዕኡ ክቕበል እየ ጠፊኤካ። ሕራይ እምበር ሃፍቶም ኣነ ደኣ ካባኻ ደኣ ከምዚ ድየ ዝጽበ? ንዓይሲ በዘን 10,000 ክትመዝነኒ? ዋ፣ እሞ ከምኡ እንተኾይኑ ኸኣ ምስ ደረጃና ክንከይድ። ዋይ። ማርታ፣ ደሓን ዲኺ ሎማዓንቲ? ተዋሪድኪ ማርታ። በቃ ከምዚ ኩሉ ነገርስ ብዓይኒ ገንዘብ ገለ ኢኻ ትጥምቶ። ዋ፣ ኣነ ከምዚ ክሽርጠካ ገለ ኢለ ንዓኻ ዝቐረብኩኻ ከይመስለካ። ከምኡ እንተኾይኑ ደኣ እሞ ክንደይ ሃፍታማት እኳ ኢና ንፈልጥ። ዋ፣ ሓንቲ ስምዒት ናይ ሰብ ክትርድኡ ትኽእሉ፣ ገለ ይትኽእሉ። ሎማዓንቲ ኣነ ምሳኻ ከማሲ ክሓድር ገለ ኢለ እንደ መፅእ ነይረ። እንታይ እያ ደኣ? ሕጂ ደኣ እሞ ሙደይ ስብርብር ኣቢልካያ። ከይደልካ ኣለኹ። ማርቲ፣ እታ ምሕዳር ግን ጽቡቕ ኣታ ሓሳብ እያ እኮ። ስቕ በል፣ ስቕ በል። ማርቲ፣ ንዕኖ እንታይ ማርታ! ክዳን ሽፋን እዩ፣ ልክዕ ከም ባህሪ። ሰብ ዘይንሱ ንኽመስል ጥዑም ባህሪ ይሕዝ ክሳብ ዝደልዎ። ጽቡቕ ክዳን፣ ጽሩይ ጫማ እውን ማዕሪኡ መታለሊ ምዃኑ ምግንዛብ ከድልየኩም እዩ። ጽፉፍ ክዳን፣ ጽቡቕ ሳእኒ መምዘኒ ጌርኩሞ ደቂ ሎሚ። ብምንታይ ዲኻ ትምዝን ንስኻ? ጽሩያት ኣዒንቲ፣ ብሩህ ኣእምሮ፣ ፈቃር ልቢ። ንሱ እሞ ምስ ግዜ እዩ። ግዜ እኮ ሰከንድ ኣሎ፣ ደቂቕ፣ ሰዓት፣ ስጋዕ ዓመት። ግን ዓመት ከኣ ብሰከንድ ትቕመር እያ። ካብ ሸመተ ክዳን ሰከንድታት እንተ ትሽምቲ፣ ኣብ ሴኮንድታት ሰባት ምመዘንኪ። ስለዚ ንሰብ ብገበር ምፍራድ ከኣ ንቡር ኣይኮነን። ቤብ፣ ዓቢ ሰብኣይ፣ ንኣሽቱ እሞ እንታይ ክገብሩ? ንኣሽቱ፣ ንኣሽቱ፣ እንታይ ዋ፣ ሰድሎ? ይሕሸኒ፣ ይሕሸኒ፣ ገንዘብ ጥራሕ ሃልዎ። እዛ፣ ዋ፣ ኣሞ ኸዓ ኣረጊት። ምስ ተዓጀስ በለ፣ ዋ፣ እንታይ ትሓፍር እንዲኻ? ኣቲ ስታዘይ፣ ኣብ ንእሽተይ ንእሽተይ ገንዘብ፣ ኣብ ዓቢ ኸዓ ዓቢ ገንዘብ። ቡባ ሕሰቢ። እዚ ብለኪ ኣለኹ፣ ካብ ሽወደን ድመጸ መዋእሉ ብለኪ፣ 1432 ናብ ሽወደን ተሰዲዱ። ቤብ፣ ናይ ዕለት ምግጋይ ክህልወኒ ይኽእል እዩ፣ ግን ሽዑታት ተሰዲዱ። ሕጂ ክንዲ ምንታይ ሰሪሑ ኣሎ፣ ክንዲ ምንታይ ገንዘብ ኣሎ። ሕጂ ስምዕኒ ቤቢ፣ ነዚ ልክዕ ከምዛ ዝበልኩ ክትቐርብዮ። ተማም ጌርና ክንበልዖ ኢና ቤቢ። ተረዲኣና? ብድሕሪ ኣነ ንስኽን ከኣ ልክዕ ከማ ንዓይ ግን ንዓይ ትብኒ፣ ኣነ ንእሽተይ ንስኺ ከኣ፣ ኣነ ካልእ እኮ ወላ ሓንቲ የብለይን። እውይ፣ ስምዓኒ እሞ፣ ኣታ በጃኻ ኣነ እዞም ዓጃውስ ገለ ከጽልኡኒ መዓት እዮም። ቤቢ። በቃ ፋቻይ፣ እውይ፣ ኣቲ ሰብ ዝርእየኒ ኸ? ቤብ። ሰብ ዝርእየኒ ኸ? ቤብ፣ ሰብ እንታይ ዘይበለ? ሰብ እንታይ ዘይበለ? ውይ፣ ሰብ እንታይ ዘይበለ? እንዲ ደኣ። ስምዐኒ። ውይ፣ ኣነ ከ ኣብዚ ዓጅዝ ክወድቕ። ቤብ፣ ስምዐኒ። ትርእየኒ ኣለኻ ዲኻ? ርእየኪ ኣለኹ፣ ቤብ። ንዑኸ ተትርእዮ ነርኪ፣ እዚኣ ምበልክያ ዶ፣ ቤብ? ስምዐኒ፣ ቤቢ። እንታይ ሕራይ፣ እንታይ እስኪ ዘለዎ? እንታይ ክገብረልና ይኽእል? ኦኬ፣ ሕጂ እንታይ ይብለኪ ኣለኹ መስለኪ? ኣብ ሽወደን ኣርባዕተ ትካል ኣለዎ። ኣብ ኖርወይ ሰለስተ ጨንፈር ኣለዎ ናይ ትካል። ንኡስ ጨንፈር ከኣኒ ኣብ ካናዳ ሰለስተ ጨንፈር ኣለዎ። ተረዲእኒ ኣለኺ? ኣነ ስኺ ህይወትኪ ቀይርኪ፣ ጽብቕቲ መኪና ራቫፎር ጌርኪ ብቕድመይ ቤብ ከብጽሕ ዶ ክትብሊ፣ እዚኣ ደስ ኣይትብለኒ ንዓይ? ውይ ሃኒ፣ እንድዒ፣ ዋ፣ እንድዒ በጃኻ ኢለካ ሓቂ ዘረባ ኣነ ኣይኣምነካን እንዲ፣ ግን ከኣስ፣ ከመይ ኢና እሞ ክንገብር? ወይ ኣታ ኣነ ምስ ኣረጊት ገለ፣ ኣጆ፣ ውይ። ቤብ፣ እመንኒ እብለኪ ኣለኹ፣ እመንኒ። ምጽእ ምስ በልኪ እኮ፣ ብዘይ ዝኾነ ዘረባ ኣውጽእ ኢሉ መፍትሕ ናይ ገዛን መፍትሕ ናይ መኪናን ቅድም፣ ቅድሚ ሰላምታ። ሽዑ ያሪሰይ። ያሪስ እንታይ ኮንክቲ? ፕራዶ እናበልክኺ። ድሕሪ መፍትሕ ምውሃብ፣ ወዲኺ ኣለኺ። ድሕሪ መፍትሕ ምውሃብ ሽዑ፣ ድሕሪ መፍትሕ ምውሃብ፣ እንታይ ክብለኪ? በርሀ በሃል። በርሀ ዓይነይ ኢልካ መፍትሕ ገለ ኣባኽላ። መፍትሕ ቅድም ክበኪ እዩ። ሽዑ በርሀ። ሽዑ በርሀ በሃል ክብለኪ። ዋ፣ ኣይኮነን በርሀ ዘርኢ እዝጊ ዘይከውን። ወዲኺ ኣለኺ። ሕጂ ሲ ቤብ፣ ኣነ ዘርኢ ገንዘብ ተምፀለይ ኣለኻ ማለት እኮ። ዘርኢ ገንዘብ ተበለኹ ኸ። ተረዲእኺ ኣለኺ ቤቤ? ሕጂ ኣነ እስኺ ተቐይርኪ እየ ክርእየኪ ደሊ፣ ምሽ ኣሎ? ህይወት ክትቅይሪ። ፍቕረይ፣ እዚ ናባይ ግደፎ፣ እቲ ከምቲ ገለ መለ ገለ። በቃ። ክምጅሉጠ እየ። ስምዒ፣ ንዓኺ ቬት ተሃበክሲ፣ እስኺ ንዓይ ያሪስ ኣይትገዝለይን፣ ቻርጀር ኣይትገዝለይን ቤብ። ፓርኪን ሒዝካለይ ጽናሕ። ኣብዚኣ ክውዕል ንኽልቴና ክሓድር። ንዓይና። ኣብዚኣ ክውዕል ክሓድር። ቤቤ፣ ሕጂ ከራኽበኪ ተረዲእ ኣለኺ? ከምታ ተባህለ። ዋ፣ ኖ፣ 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 ኣይከውንን እዩ። ክዳነይ ገለ መለ እዚ ደኣ ክልተ ሰብ ዝኣትዉ እኳ ክበይንኺ ኣትዩ ዋ፣ ከለኺ። እሱ ኣይንሕሸይ ንሓምቆ፣ ኣይትፈርሒ፣ ናብዚ ከማን ኣይትፈርሒ። ስምዕኒ፣ ሕጂ ሰጠምጥም ኢልኪ። ጽብቕብቕ ኢልኪ፣ ሓጺር መጺር ጌርኪ ኢኺ። ኣጆኻ፣ ቅርጸይ ገለ መለ ዘረኣይ ገለ ዓይነት ኣጀል ጌረ ክመጽእ እየ። ወዲኤ ኣለኹ፣ ከም ዘይተሕፍርኒ ከኣ ኣነ እፈልጥ እየ። ኣጆኻ፣ ያሪስካ ኣነ ቪኤት እየ ኣብዛ ከተማ ሸነን። ምክብባር ልዕሊ ፍቕሪ እያ። በቃ። ኣኽብርራ ኣኽብርዮ። ፍቕሪ ዳ ቀሊል እንድዩ። ከተፍቅር ክትፍቀር ቀሊል እዩ። ዝኸበደ እንታይ እዩ? ሓዳር ንክቕጽል ምክብባር የድሊ። ፍቕሪ ውሒድለይ እሞ ክፋታሕ እየ ትብል የላን እኮ፣ ውብል የለን እኮ። ኣይተኽብረንን እያ፣ ትንዕቀኒ፣ ትዕቢት ኣለዋ፣ ኣይትሰምዓንን። እዚኦም ገለ ካብቲ ዝፈላሊ። እሞ ሓደራኹም፣ ሓደራ፣ ምክብባር ቀሊል ኣይኮነን። ልክዕ ከምቲ መግቢ ንደልዮ፣ ከምቲ ኣየር ነተንፍሶ፣ if want to be valued፣ በቃ ዋጋ ዘለካ፣ ክብሪ ዘለካ ክስምዓካ ኣለዎ። ስቕ ኢልካ ኮረት መወተፍቲ ጥራይ ከም ዘይኮንካ ክትፈልጥ ኣለካ። ስለዚ ምክብባር ኣገዳሲ እዩ። ፍቕሪ የራኽበካ። ሓዳር ንቕጽል ግን ርክባት እዩ፣ ምክብባር እዩ። እሞ ሓደ ሰራሕተኛ እኮ ብፍልጠቱ ይቑጸር እዩ። ክቕጽል እንተኾይኑ ግን ባህሪኡን ጠባዩን ምስ ስራሕ ብዝሳነ እዩ። እሞ ጽቡቕ። ግዜ ስለ ዘይብልና ናብ ጉዳይና ክንኣቱ። እቲ በዓል ንብረት መን እዩ? እቲ ዝገርመኪ ነገርሲ፣ ወላ ሓንቲ ኢደ የብልኪ። ኣይ ካብ መልክዕ፣ ኣይ ካብ ጠባይ፣ ዜሮ። ኣሃ፣ እስኻ ኢኻ እቲ ተጸራፋይ። ንዓኻ ዝደሓነ ሒዘልካኒ። ዋና ነገሩ እቲ ንብረት ምስ መን እዩ ዘሎ? እቲ ንብረት ዝመረጽክዮ ሰብ እዩ። ከተራስኒ ብሰንኪ ምፍታንኪ ግን ሰብ ኣብ ሓደጋ ወዲቑ ኣሎ፣ ኦኬ? ማለት እንታይ? ኣይትሰንብዲ። ከራስኒ ኣይሓሰብኩን ገለ ኢልካ ክትሕስው ኣይትፈትን። ከተራስኒ ዝሓሰብኩ ወዲ እዚ እዩ። ፋራ ዝበልክኒ ኸኣ ኣነ። ዘሕዝነካ ነገር ግን ፈጺምኪ ኢኺ ኩሉ ነገር ዘይከኣልክዮ። ዋላ ከተራስኒ እኮ ኢኺ ዘይትኽእሊ። ኣቲ ሓወይ፣ ኣገባብ ኣባ ግበር፣ ኣነ ዘራሰንክዎ ሰብ የብለይ። ደሓን ዲኻ መሽምካ ዘየድልየካ ትዛረብ ዘለኻ? ንስኺ ሱቕ በሊ፣ ምሳኺ እተዛረበ ሰብ የለን። ሓንሳእ ዓርኩ ሱቕ በል። ሰሚዕኪ? እስኺ ኣይኮነን ሰብ ከተራስንሲ፣ ወላ ሓንቲ ክትገብሪ ዘይትበቕዒ ዜሮ ሰብ ኢኺ። ከተራስንና ምፍታንኪ ከኣ እሞ ዝገደደ ባዶ ምዃንኪ እዩ ከሪኽና። እንታይ ድዩ መሲልካ መሽምካ ሓወይ? ኣይኮነን ንስኻ፣ እቶም ኣነ ኣነ እየ ዝብሉ ኣወዳት ከማን ከምዚ ናትካ ቃላት ተዛሪቦምሉ ይፈልጡ ድዮም? ኣነ ኖህ እበሃል። ብዛዕባይ ክትዛረቢ እንተደሊኺ ንዓይ ኣልዕልኒ። ናይ ካልእ ሰብ ዝፈልጦ የብለይን። ኣነ ኸኣ ዊንታ እበሃል። ኣበይ ዘሎ እዩ እዚ? ኣቲ ንዓይ ከምዚ ኢልኪ ትመልስለይ ብጸሊም ኢደይ ከይኣትወኪ። እሞ ንዓይ ኣይፈለጥካንን። ወኣቲ፣ ኣቲ። ዋ፣ ኣታ። ኪዲ። ኖ። ኣምላኽ። ንዓይ ትምልስለይ ዲኺ ንስኻ ሕራይ? ጨምላቕ። ርሓቓ፣ ርሓቓ ከማን ኪዳ፣ ኪዳ ርሓቓ። ነጃስ። ንዓ፣ ንዓ፣ እቲ፣ እንኪ፣ እንኪ ሞባይል ኣውሰድላ። ቀስ በሊ፣ ጻሕጋ። ስለዚ እንታይ ይብለኩም ኣለኹ? ኔጋቲቭ ኤነርጂ ኣወግድዎ። ክፍኣተ ግብሪ ነወግዶ። ሓደ ሓውና ክረብሕ እንከሎ ደስ ይበለና። ሓንቲ ሓፍትና ክትምርዖ ከላ ደስ ይበለና። ሓደ ሓውና ክወልድ ከሎ ደስ ይበለና። ሓደ ሓውና ክህፍትም ከሎ ደስ ይበለና። እሰይ፣ እንቋዕ ፈጠረሉ ዝሓወይ፣ እንቋዕ ፈጠረላ ዝሓፍተይ፣ እንቋዕ ረብሐ ዝሓወይ፣ እንቋዕ እሰይ፣ ኣብ ከምዚ ደረጃ በጺሑ እሰይ እንተኢልካ፣ ንኻልኦት ክትባርኽ ከለኻ ዕጽፊ በረኸት ናባኻ እዩ ዝመጽእ ኢሉ መጽሓፍ ቅዱስ። መንቀኛ ሓሳድ እንተኾይንካ ከኣ ልክዕ ከምዚ ናይ ይሁዳ ርኢኹሞ? ይሁዳ ኣስቆሮታዊ እኮ ሰይጣን፣ ይሁዳ እኮ እሙን ተሓዚ ገንዘብ እኮ እዩ ነይሩ። ሻንጣ ፋይናንስ ናይ ሃዋርያት እኮ እዩ ነይሩ ይሁዳ ኣስቆሮታዊ። እቲ ንክርስቶስ ብ30 ዲናር ዘትሓዞ ተሓዚ ገንዘብ እዩ ነይሩ፣ እሙን እዩ ነይሩ። ጎይታ ከዓ ብጣዕሚ እዩ ዝፈትዎ ነይሩ። ኣብ ጥቓ የሱስ ከዓ ኮፍ ድብል ነይሩ። ኩሉ ግዜ ኣብዚኣ ጥቕኡ፣ ካብ ኣብ ጥቓኹም ዘለዉ ጥራሕ ተጠንቀቑ። ጸላኢ ካበይ የበግሶ ሰይጣን? ሓሳብ ኣበይ የቐምጥ ሰይጣን? ኣብ ቀረባ ኣብ ጥቓኻ ዘሎ ሰብ እዩ። ብውሽጢ ዝጸሓፈለይ ማለት እዩ። ካራ ሰዲድለይ። እንታይ ማለትካ ኢለዮ። ንኣዲ ብሌናይ ትሕግዛ ኣለኻ፣ ምስ ኣዲ ብሌናይ ዋላ ንስኻ ክትልከም ኢኻ ኢሉኒ። እንታይ ስለ ዝገበርኩ ኢለዮ፣ ሓወይ ኣብ ሊብያ ዝጠፍኣሉ ዕለትን መዓልትን፣ ሽዓ መዓልቲ ኣዲ ብሌናይ ኣብ ላይፍ ወጺኣ ደቂ ተረፍ ዓሳ ኢላ ትጻረፍ ነይራ። ሓወይ ከኣ ንሳ ዝቐተለቶ ኮይኑ ጥራይ ይስምዓኒ ኢሉኒ። እሱ ጥራይ ዘይኮነ፣ ካብ ብዙሓት ኤርትራውያን ኣብ ርእሶም ሒዞሞ ዝኸዱ እዩ። ብኣፍካ ተትዛረቦ ይሓይሽ። ደድሕሪ መንእሰያት ኤርትራውያን ንተጋሩ ክትሕጉስ፣ ነምሓሩ ንክትሕጉስ፣ ደድሕሪ ኤርትራውያን መንእሰያት ቪድዮታት እናገበርካ፣ ደቂ ተረፍ ዓሳ ዶ፣ ሓው ካብ ሊብያ ጠፊኡ ዶ፣ ደቂ ተረፍ ሰሃራ ዶ፣ በገባብ ዘይትቕበሩ ዶ፣ በገባብ ከምዚ ዘይትገብሩ ዶ ኢልካ ብድዐ ዘረባታት ትዛረብ ዝነበረት ሰብ እያ። ኣብ ሓንቲ መዓልቲ ረኺበ ይፍሊ። ኣብ ሓንቲ መዓልቲ ረኺበ፣ ካልኣይ መዓልቲ፣ ኣብታ ሓንቲ መዓልቲ ሕማቕ ነገራት ገይሩ ምሽ ክገብር ደለ ሓሲቡ ምሳይ። ከምዚ ሴክስ ገለ ሓቲኒ፣ ኖ፣ ሸላ ሓወይ፣ ኣነ ከምዚ ዓይነት ሰብ ኣይኮንኩን። ኣነ እስኻ ኣብ ጋሻ መጺኻ ኣብ ገዛ ኢሉ ሽዱሽተ ኣዋልድ ሒዙ መጺኡ ብኻራ ሃሪምኒ፣ ካብ ገዛ ኣይወጽኹን። ጠፊእኒ ኣይኮነን። እዚ ስደት እዩ። ኣባ ይስራቕ፣ ከምዚ ነገራት፣ ከምዚ እንዳበሉኒ፣ ሻለ ደኣ እሞ ምሳይ እንድዩ ዝነብር። ክእስሮ ይጠፍኣኒ ድዩ ንዓይ? ቋንቋ ናይዚ ዓዲ ዘይፈልጥ ዶ ኮይነ ኣነ? ቋንቋ ናይዚ ዓዲ ዘይፈልጥ ኮይነ ኣነ ክእስሮ ኣይግብኣንን እዩ። ንዓይ ከም ኣቦይ ሕማቕ ነገራት ተሓስቡኒ፣ ነብሰይ ከም ዝፈልጥ ገይሮምኒ፣ ሰገን ከም ሕማቕ ነገራት ፈሊጦምኒ፣ ኣሕዋተይ ከም ዝሓሊ ፈሊጦምኒ፣ መሓዙተይ ከም ሕማቕ ነገራት ፈሊጦምኒ። ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኻብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናየይ ዕድመ ይሃብኩም፣ ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን እዩ ናየ ጉልበትና፣ ጉልበትኩም ሙነይዎ፣ ጉልበትኩም ሙነይዎ። እሺ ደቂ ዓበይቲ፣ ናይ ሎማዓንቲ መደባትና እዚኤን ይመስላ ነይረን። ተፈቲኹሞ ላይክ ከም ዝገበርኩም ይኣምን። ቻናል ድማ ብምሉኡ ትኽክል ዩቱብ ተኾንኩም ሰብስክራይብ ምግባርኩም ኣይትረስዑ። እስካዕ ኸዚ እስካዕ ስለ ዝወዳእኹም ብጣዕሚ እየ ዘመስግነኩም ደቂ ዓበይቲ። Thank you. Peace out.